ንሓደ ካብ ስዉኣትና ከልዕሎ ንደላለ። ብሳጓ ገድሊ፣ ብሳጓ ፍቕሪ ይጽዋዕ ነበረ። ንደላለ እንክዝከር ቆፎ እዩ ዝብርበር። ቆፎ ታሪኽ፣ ቆፎ ትማሊ፣ ቆፎ ምጽማም ዛንታ ገድሊ። ንደላለ ዝብል ሳጓ ሂቦሞ ንወዲ ሰዓረ ስለ ዝረኣይዎ ብሕሉፍ ብጻያዊ ፍቕሪ ክሰርሕ ክበራረ። ንደላለ ኣብታ ወርሒ ለይቲ፣ ኣብታ ህሞት ሕልፈት መስዋእቲ፣ ጋንትኡ ንህጁም ነቒላ፣ መስመር ተኹሲ ምስ ሓዘት ኢማና ነቒላ፣ ንደላለ እናጎየ ቅድሚ እታ ጋንታ ሓሊፉ ኣብቲ ቦታ ህምጅም ጀመረ ከንፈፉ። ነቲ ዝተተኽለ ነታጒ ቅድሚ ጋንትኡ ኣስተብሂሉ ናብቲ ፈንጂ ዝነበሮ ሰፈር ኣተወ ብጉያ ዘሊሉ። ስጋ ኣይተረፎን ተበጃጂሉ ተዘጋጊሉ ንፈንጂ ተጓኒጽዎ ከም ተቓሉ። ንደላለ ንብጾቱ ተሰዊኡ ከም ሳጉ ምሂሩና ፍቕሪ ክቡር ከም ዝኾነ ዋግኡ። ሕጂ ኣብ ቤቱ እየ ዘለኹ። ኣብ ቤቱ፣ ኣብታ ዝተወልደላ ምስክር ወረቐት መስዋእቱ ኣብ ዝተጠቅዓላ። ረኣይዎ እሞ ዝስእል ንደላለ ምስ ራብዓይ ርእሱ እዩ ንሃገር ተበጅዩ። ሰለስተ ኣብ ገድሊ ናጽነት ከምጽኡ፣ ሓደ ኸኣ ዋርሳይ ኣብ ምክልኻል ተሰዊኡ። እዛ ስድራ ነዛ ሃገር ዓጽመን ጓዓል ሃመታ ሂባ፣ ናጽነት ንምምጽኣ ንምዕቃባ ዝነበራ ወኪፋ ነጊፋ ኣሕሉባ። እምበኣር እዛ ቤት ክብርቲ'ያ ከም ቤት ታቦት፣ ክብርቲ'ያ ከም ቤት ጸሎት። እንታይ ኣድልይዋ ዕጣን ከርቤ፣ መንፈስ ስዉኣት ኣለዋ ሓበን ዝደረበ። ስድራ ንደላለ ኣርባዕተ ሰባት እያ ስኢና። ክሰርሑ፣ ተማሂሮም ኣብ ዝብጻሕ ክበጽሑ ዝኽእሉ፣ ኣቦየ፣ ኣደ፣ ደቀ፣ ሓብተ ዝብሉ መላምል፣ ሓዳሮም፣ ዋጭ ዋጮም፣ ባጮም፣ ሰሓቖም ብመንፈሶም ተዓብሊሉ ትም ኢሉ ትም። እዛ ገዛ እቶም ወለዲ እውን ብዕድመ ስለ ዝገደፍዋ፣ ዋላ ሓደ የብላን፣ ግን ከኣ ኣለዉ፣ ኣለዋ። ስቕ እንተኾነ ተተባሕተት ብጽምዋ፣ መንፈስ ቅንዕና፣ መንፈስ ንሃገር ኩሉ ዝግብኦ ዝገበረ፣ ዘይደንን፣ ዘይሓፍር፣ ዘየስቆንቁን፣ ምሉኡን ስኹንን መንፈስ ሓበን ኣለዋ። ርዝነት ኣለዋ እዛ ገዛ፣ ክብሪ ዘለዎ ዋርዛ። ስእሊ እዞም ብጅዋት እሞ ረኣይዎ። እዞም ጽቡቓት መዛርዕ፣ እዞም ውፉያት መዛርዕ ሕጂ የለውን። ትንፋሶም ካብ ስግኦም ተፈልዩ ሃፊፉ፣ እዚ ቤት ስእሎም ሒዙ ጥራሕ ተሪፉ። ከመይሲ ስእልን ጽሑፍን ቅርጽን እዩ ዝተርፍ ንጥንቲ። ኣበይ ኣለዉ ስዉኣት ዋርሳይ ተጋደልቲ? ንዓኽን እየ፣ ንዓኽን እየ ትንህልዋ ስድራ። ብዛዕባ ዝጎደላ ስድራታት ሕሰባ። ጽምዋ እንተዘይብልክን ኣቕልባ፣ ስእነት ተዘይገጠመክን ንዝስእና ስድራታት ዘክራ። ነታ ምእንቲ ሃገር ሰባ ዝሰኣነት ጎረቤትክን ኣፍቅራ። እቲ ንዓይ ዝብል ንዓይ ካብ ዘይበለ ናጽነት ከም ዝረኸበ የስተንትን። ፍቕሪ እንታይ ምዃኑ ይተንትን። ስዉእ ዝበለ ዕላማይ ተግብሩ፣ ስርሑ ተፋቐሩ፣ ብገንዘብ ብንዋይ ንዓይ ይጥዓመኒ ሃርጎምጎም፣ ብብልሽውና ኣይትሰዓሩ። ንሱ ዝበለ ኣብ ዘይደንበኹም ኣይትምከሩ፣ ኣይተዳኽሩ። ከመይ ንስኹም እውን ክትሓልፉ ኢኹም እሞ፣ ዘይሓልፍ ዝዝከር ታሪኽ ስርሑ፣ ኣይትመራስሑ እዩ ዝበለ። እዚ እዩ ቃል ስዉእ። ሓደራ ስዉእን ጅግናን ኣሎ ኣብ ዝባንና። ኣብ ነፍሲ ወከፍ ቤት ዘለዉ ስዉኣት ንርእዮም፣ ይርእዩና። እንልእኮ ኢድ ናብ መኣዲ ድዩ ናብ ካልእ ንዝርግሖ? እንስንዝሮ ሓሳብ ንጽቡቕ ድዩ ንሕማቕ ነስፍሖ? ስዉኣት ይዕዘቡና። ኣታ እንታይ እዮም ዝገብሩ ዘለዉ? ይብሉና። መትከል ዓወት ንሓፋሽ፣ መትከል ሓደ ንኹን ተራሕሪሕና፣ ዘይንመትከልና መትከል መን ጠሊምና። ደንበና ብኽፍኣት ከይበሓት፣ መኣዝንና ከይስሓት፣ የስተብህሉ ኣለዉ ስዉኣት፣ የስተብህሉ ብድምጺ መንፈሶም ምሳና የዕልሉ። ሓደራ፣ ሓደራ ህልዋት ሓደራ፣ ኣይተስግሉ፣ ኣይትዝበሉ፣ ሪምኩም ኣይትንቀሉ ይብሉና። ምፍላይ ምጉዳል ካብ ኮነ፣ ስዉእ ጥራይ ኣይኮነን ዝጎድል። መሓውር ይጎድል፣ እግሪ፣ ኢድ፣ ዓይኒ ይጎድል። ሰብ ይለምስ፣ ዓራት ይኸውን ቤቱ፣ ብስንካሌ ይሕለኽ ትግሃቱ። ጅግና ወዮ ቦምባ ደርብዩ ዘይርብርብ፣ ቀሚሩ ደሚሩ ሓሳባት ዘቕርብ፣ እቲ ዘይደክም ጎዩ፣ ወዮ ዘይስልካዕ እዩ። ሕጂ ብዕድመ ጥዕና ይሓልፍ ኣሎ ጅግና። ኣእጋሩ ክሕንግዳ፣ ኣብራኹ ክጽመዳ፣ ሕሉፍ ድኻም ሃልኪ፣ ዘየቋርጽ ዘይንኪ፣ ስኩጆ ዝቓቕረ ስጋ ንሕልፈቱ የቀላጥፎ ኣሎ ብኣጋ። ጅግና ይሓልፍ ኣሎ እወ፣ ዘይሓልፍ ቅርሲ ደኲኑ፣ ንኽብርታቱ ተኸናኸኑ። ዝጎድል እንተሎ ዝምልእ ክህሉ ኣለዎ። ንመሓውሩ ዝሰኣነ ምርኩስ፣ ንርእሱ ዝተሃርመ ዕጉስ፣ ንዓይኑ ዝሰኣነ ብርሃን እንኸውን፣ ንሕና ህልዋት፣ ንሕና ጥዑያት ኢና። ዕዳ ኣለና፣ ዕዳ ንእስነቶም ኣካላቶም ንዝሰኣኑ። ዕዳ ኣለና፣ ዕዳ ናይቶም ትንፋሶም ዝወፈዩ። ዕዳ ኣለና፣ ምእንቲ ሃገርን ህዝብን ርካቦም ስኢኖም ዝነደዩ። ዕዳ ኣለና፣ ዕዳ እታ ብደምን ስጋን ዝመጸት ናጽነት። ዕዳ እታ ብዋርሳይን ተጋዳላይን ዝተዓቀበት ሃገር። ክንከይድ ከለና ምስ ኩሎም ስዉኣትን ኣካለ ጎደሎን ንዛወር። ኣብ ሓሳቦም ንንበር፣ ኣብ ስቓዮም ንሕበር። ብዓይነ ሕልና ንዕኦም ንዘክር። ወዲ ሰዓረ ንሱ እዩ ዝበለ፣ ፍቕሪ ነመንጩ ንደላለ፣ ብደም ስዉኣት ኣይንፈላለ። ወዲ ሰዓረ ንመላላእ ንደላለ እዩ ዝበለ፣ ንመላላእ ንመላላእ፣ ዘለና ኣይንከላላእ፣ ንመላላእ።